ዝኸበርኩም ህዝብታት ኤሪትራን ኢትዮጵያ ሰይጣን ንልብና ተቋጻጽርዎ ስለዘሎ ጭካነና ኣብ ቅድሚ ጎይታ ይእዊ ኣሎ። ጾም ኣርብዓ ጾም ረመዳን ምኽንያት ብምግባር ምስ ነፍስና በዚ ዝስዕብ ጸሎት ቃል ንእቶ ሓደር። ብስም እግዚአብሔር አብ ብስም እግዚአብሔር ወልድ بسم እግዚአብሔር መንፈስ ቅዱስ አሜን። በቅዱስ ስም ኢየሱስ ክርስቶስ በኃይል ክብር ደሙ በናያዴና ቅድስት ድንግል ማርያም አማልድነት ናይ ቅዱስ ሚካኤል ሊቀ መላእክት ናይ ቅዱሳን ሐዋርያት ጴጥሮስን ጳውሎስን ናይ ኩሎም ቅዱሳን ድማ ንሰይጣን እኽሕዶ ንኹሉ ስራሓቱ እኽሕዶ ንኹሉ ምትላላቱ እኽሕዶ ንኹሉ መንፈስ ክፍኣት እነጽጎ ርኹስ መንፈስ ዘበለ እነጽጎ ኩሉ ሰይጣናዊ ኃይሊ መጥቃዕትን ምትላላትን ምሻጥ ደቅ ሰባትን ናይቲ እኩይ እነጽጎ بسم ኢየሱስ ክርስቶስ ኣታኸፉ መንፈስ ዝዘካለኹ ካባና ረሓቕ ዳግማይ ኣይትምለስን። ጎይታ ኢየሱስ ይገንሓካ እቲ ዝኸበረ ደም ኢየሱስ ይገንሓካ ቅዱስ መስቀል ይገንሓካ ኣደና ቅድስት ድንግል ማርያም ትገንሓካ ቅዱስ ሚካኤል ሊቀ መላእክቲ ይገንሓካ እግዚአብሔር ተንሲኡ ጸላእቱ ፋሕ ይብሉ እቶም ዝጸልእዎ ካብ ቅድሚ ገጹ ይሃድሙ። ጎይታ ኢየሱስ ሓለዋና ኹን ጎይታ ኢየሱስ ኃይልና ኹን ጎይታ ኢየሱስ መድሓና ኹን ማርያም አድ አምላኽ ለምንልና ቅዱስ ሚካኤል ሊቀ መላእክቲ ተኻላኸለልና ክብሪ ንኣቦ ይኹን ናብ ወልድ ድማ ናብ መንፈስ ቅዱስ ድማ ከምኡ ኣብ መጀመርታ ዝነበረ ሕጂ ኣሎ ንዘለዓለም እውን ከምኡ እዩ መወዳእታ ዘይብሉ ዓለም አሜን። ክቡራት ኣሕዋት አሜን በመጽሐፍኩም ሸይጣን كسعر إيو كبرت هذا